ዝተፈለየት ዓመት፣ ኣዒንተይ ዝተመነያ ዝኸበረት ዕለት፣ ውበት ፍቕርኻ ዘይርከብ ኣምሳያ። ክበረለይ ዘመነይ ጸቢቑ። ሰላም ሰላም ክቡራት ተኸታተልቲ ኤስጂ ቴክኖሎጂ፣ ርሑስ ሓድሽ ዓመት፣ እንቋዕ ናብ 2023 ብሰላም ኣብጽሓና እናበልኩ፣ ሎሚ ድማ ንዓኹም ይጠቅምን የገድስን ዝበልክዎ መደብ ሒዘልኩም መጺአ ኣለኹ። ቅድሚ ናብቲ መደብ ምኻድና ግን ሓደሽቲ ዝኾንኩም ሰብስክራይብ ብምግባር ናይ ወትሩ ተኸታተልቲ ንክትኮኑ ብኽብሪ ይዕድም። ዝተፈለየት ዓመት፣ ኣዒንተይ ዝተመነያ ዝኸበረት ዕለት፣ ውበት ፍቕርኻ ዘይርከብ ኣምሳያ። ክበረለይ ዘመነይ። ሎሚ ክልተ መደባት እዮም ዘለዉና። ናይ መጀመርያ መደብና ከመይ ጌርና ንዓይንና ዝጎድእ ኣብ ፎን ስክሪንና ዘሎ ብሉ ላይት ከመይ ጌርና ሚኒማይዝ ከም ንገብሮ ወይ ድማ ነጉድሎ ይኸውን። እቲ ካልኣይ መደብና ድማ ኣብ ሎክ ስክሪን ዘለዉ ሾርትከት፣ በዓል ፎን ኤንድ ካሜራ ዘለዉ፣ ንሶም ከመይ ጌርና ናብ ዝተፈላለዩ ኣፕሊኬሽን ከም ቀይሩ ንኸውን። ናብቲ ናይ መጀመርያ ክከይድ። ናይ መጀመርያ፣ ኣብ ሴቲንግ ንኣቱ ኢና። ኣብ ሴቲንግ ምስ ኣተና ዲስፕሌይ ኢልና ክንደሊ ኢና። ዲስፕሌይ ኣብዚ ኣሎ። ዲስፕሌይ፣ ኩሉ ግዜ ኣብ ሞባይልና ስክሪን ዘሎ ዝተፈላለዩ ከም በዓል ፎንት፣ ብራይትነስ፣ ዳርክ ወይ ላይት ዝኾነሉ ግዜ እዩ ዝነግረና። ናይ ሎሚ መደብና ግን ኣይ ኮምፈርት ሼል እዩ። ሕጂ ኣይ ኮምፈርት ሼል እንታይ ዝገብረልና? Keep our eyes comfortable by limiting blue light and using warmer colors እዩ ዝብለና ዘሎ። እዚ ድማ ብሉ ላይት ዝበሃል ኣብ ዓይንና ዘለዉ ሬቲናታት፣ ብሚልዮናት ዝቁፀሩ ሬቲናታት ንዕኦም ኪል እዩ ዝገብሮም። ብሉ ላይት ንሶም ስለ ዝፀልኡ፣ ግን ከም በዓል ቢጫ ከምኡ ድማ ብሮውን ንሶም ዝተፈላለዩ ከለራት ግን እንተኣሽሙ ክገብሩልና ይኽእሉ እዮም። ነቲ ሬቲና ዘሎ ኪል ዝገብሩልና ዘለዉ ነቶም ሬቲናታት ብ70 ፐርሰንት ዝኣክል ሚኒማይዝ ክገብሩልና ንኽእሉ እዮም። ሕጂ ድማ ነቲ ብሉ ላይት ጠቕላላ ጀነራሊ ክነጥፎ ኢና። ኦፍ ዝብል ዘሎ ኦን ክንገብሮ ኢና ሕጂ። ከምኡ ድማ ዝተፈላለዩ እቲ ብሉ ላይት ግን ክመፀና እንተደሊና ኣብዚ ከለር ቴምፕሬቸር ዝብል ኣሎ። ከምኡ እንዳገበርና ካብ ዝደለናዮ ክነጉድሉ ወይ ድማ ክነዕብዮ ንኽእል ኢና። ሕጂ ከምዚ ተገይርካዮ ቶታሊ እቲ ናይ ብሉ ላይት ጥራይ እዩ መፂና ዘሎ። ከምዚ እንዳ ፍርቂ ፍርቂ እውን ክትገብሮ ትኽእል ኢኻ። ግን ንዓይንና ከይጎድኣና ምሉእ እንተንገብሮ እዩ ዝተመረፀ ዝኸውን። ካልኣይ መደብና ድማ ከመይ ጌርና ኣብ ሎክ ስክሪን ዘለዎ ሾርትከት በዓል ፎን ካሜራን ናብ ዝተፈላለዩ ኣፕሊኬሽን ንቕይሮም ይኸውን። ሎክ ስክሪን ንክንኣቱ ኢና። ሎክ ስክሪን ኢልና ምስ ኣተና ዝተፈላለዩ ኣብዚ ኣማራጭታት ኣለና። ሾርትከት ኢልና ኢና ክንኣቱ ሕጂ። እቲ ናትና ሾርትከት እንታይ ዘሎ ሕጂ፣ ብስእሊ ባዕሉ ምፅኡልና። ንኣብነት ኣብዚ ካሜራ ኣሎ፣ ኣብዚ ድማ ፎን ኣሎ። ሕጂ ንፎንን ካሜራን ክንቅይሮ ኢና። ኣብ ሌፍት ሾርትከት እንታይ ዘሎ ባይ ካሜራ ኣሎ። ነቲ ካሜራ ዘሎ ሕጂ ኦል ላንጉዌጅ ትራንስሌተር ክንገብሮ ንኽእል ኢና። ከም ዝደለናዮ፣ ከም ኣማራፂ ዝደለናዮ። ራይት ሾርትከት እውን ክንሪኦ ከለና ከዓ ዝተፈላለዩ ኣፕሊኬሽናት ኩሎም ኣነ ዘውረድክዎ ወይ ድማ ባዕሉ ዝፀንሓኒ እቲ ሞባይል ኣፕሎድ ዝገበረለይ ኣሎ። ኣነ ክገብሮ ዝደሊ ሕጂ ንኣብነት በዓል ሴቲንግ ክገብሮ እንተደልየ ሴቲንግ ኣብኡ ባዕሉ ስእሊ ክመፀና እዩ ማለት እዩ። ሕጂ ኣብዚ ከም ንሪኦ ዘለና ናይ ኦል ላንጉዌጅ ትራንስሌተር ኣብታ ቅድሚት ኣብ ሌፍት ሾርትከት፣ ኣብ ሴቲንግ ድማ ኣብ ራይት ሾርትከት መፂኡና ኣሎ ማለት እዩ። ዝተፈለየት ዓመት፣ ኣዒንተይ ዝተመነያ ዝኸበረት ዕለት፣ ውበት ፍቕርኻ ዘይርከብ ኣምሳያ። ክበረለይ ዘመነይ ጸቢቑ። ናይ ሎሚ መደብና ነዚ ይመስል ነይሩ። ካብዚ መደብ ድማ ብዙሕ ትምህርቲ ከም ዝቐሰምኩም ኣይጠራጠርኒ። እዛ ቪድዮ ደስ እንተኢላኩም ድማ ላይክ፣ ሼር፣ ከምኡ ድማ ዝተፈላለዩ ሕቶታት እንተልዩኹም ኣብ ኮመንት ጽሒፍኩም ምግዳፍ ኣይትረስዑ። ክሳብታ ካልኣይቲ ቪድዮ ንራኸብ። ሰላም።